ገያሺት ልቢ። ተኸታታሊት ልብ ወለድ ዛንታ። ደራሲ ቢንያም ፍስሓጽዮን። ተራኺ ኻልድ መሓመድ ብርሃን። መበል 25 ክፋል። ጥርጣሬኻ። ካርመል ኣሕጺራ መለሰትሉ። እምነት ዘይብሉ ፍቕሪ ክቕጽል ስለ ዘይክእል፣ ምፍልላይ ፍታሕ ኮይኑ ተሰሚዕኒ። ንስኻ ኸ እንታይ ገደሰካ እናተጠራጠርካ ምሳይ ብፍቕሪ ክትቅጽል ትደሊ? ንዓይ ሓሊኺ ዲኺ ትዛረቢ ዘለኺ ዋላ ንውሳኔኺ ፍትሓዊ ክትገብሪ? ንዓይ ሓሊኺ ትዛረቢ እንተለኺ፣ ኣነ ስለ ፍቕርኺ ምንም ጥርጣረ የብለይን። ዝጠራጠር እንተኾይነ ድማ፣ ካብ ኣፈይ ኢኺ ክትሰምዕዮ ዘለኪ እምበር፣ ብግምት ክትዛረቢ የብልክን። ዝኾነ ኮይኑ ኣነ ክፈላለ ድሌት የብለይን። መርገጺኡ ኣፍለጣ። ኣይደልየካን እየ ትብልኒ እንተለኺ ግና፣ ብግዴታ ድለይኒ ክብለኪ ይክእልኒ። ካርመል ትብሎ ስለ ዘይነበራ፣ ኣብ ስቕታ ክትዕቆብ ተገደደት። ናኦድ በንጻሩ ውሳኔኣ ክትቅይር ተስፋ ኣንቢሩ፣ ገለ ክትብሎ ብትዕግስቲ ተጸበየ። እሞ ኣይትጠርጥረኒ። ኣነ ዝጥርጠር ሰብ ኣይኮንኩን። ድሕሪ ሕጂ ትጥርጥረኒ እንተኾንካ፣ ዘረባኣ ክትዛዝም ኣይከኣለትን። ኣብ መንጎኡ ክትነብዕ ጀመረት። ኣቢሜሌክን እስራኤልን ኣብ ናይ ሻሂ ኣጋጣሚ ኣብ ዝተራኸብሉ እዋን፣ ዓብላሊ ዕላሎም ንሎኢስ ዝምልከት ነበረ። ኣቢሜሌክ ምስ ሎኢስ ነዊሕ ዕላል ስለ ዘዕለለን ድንጋጸ ስለ ዝፈጠረትሉን፣ ንዓርኩ ክገንሕ ኣንቂዱ ነበረ። እስራኤል ዓርከይ፣ ንኣሹ ዘለና መስለካ ከይህሉ። ማማ ሰለማዊት ደጋጊመን ተመርዖ ምባለን ሓልዮት ዘበገሶ ምዃኑ ክስወጠካ ኣለዎ። ክትብለጽ እንድሕር ደሊኻ፣ ወላዲትካ ከላ ተመርዖ ዝብል ዘመድ ኣለኒ። ወለዲ ሓለፍቲ እዮም። ወለዲ ሓለፍቲ እዮም እስራኤል። መርዓ ግና ዋላ ድሕሪ ስድራኻ ዝተርፍ ኣይኮነን። ስለዚ ስድራኻ ናብ ዓዲ ዝገየር ምስ ከዱ ካብ ትምርዖ፣ ሕጂ ምምርዓው ይሕሸካ። ኣቦኻ ድሮ ተፋንዮም ስለ ዝኾኑ፣ ኣዴኻ ብህይወት እንከላ ተበለጻ እታ ወዲ ብምባል ልቦና ዝሓዘለ ምኽሩ ኣውሓዘ። እስራኤል ኣቢሜሌክ ዓርኩ ንፈለማ እዋን መርዓ ኣልዒሉ ክምዕዶ ምስ ረኣየ ክርትም ኢሉ ሰሓቐ። ክልቲኦም ኣዕሩኽ ካብ ዝኾኑ ንደሓር ይትረፍ ብዛዕባ መርዓ ቁም ነገር እውን ኣዕሊሎም ኣይፈልጡን እዮም። ዕላሎም ኣብ ስራሕን ቀንጠመንጥን ዘተኮረ እዩ። እንታይ ኾንካ ዲኻ ተሰሚዕካኒ? ንዓርኩ እናጠመተ ሰሓቑ ቀጸለ። ማማ ለምነለይ ኢላ ዝለኣኸትካ ቀሺ። ኣላገጸሉ። ቁም ነገር እየ ዝዛረብ ዘለኹ እስራኤል። ንስኻ ደኣ ገና ኣይተረዳእካን እምበር፣ ንሎኢስ ኣዚኻ ኢኻ ጎዲእካያ ዘለኻ። ከም ቀደም ትምለሰካ ይመስለካ እንተሎ፣ ማይ ዓሚኽካ ክትተርፍ ኢኻ። እዛ ጓል ኣብ መጨረሻ በጺሓ ዘላ እያ ትመስል። ናይ ሎኢስ ስምዒት ምንም ከየጉደለ ሓበሮ። ፍቕሪ ኣየድልየንን ድያ ኢላትካ? ክገርመካ ኩሉ ግዜ እያ ከምኡ ትብል። ሕጅስ ከይዳ እያ እናበልካያ ድማ ትምለስ። ከምታ ብደበና ዝተኸወለት ጸሓይ ዘይትቕበጽ፣ ንሎኢስ ፈጺመ ዝቕበጽ ኣይኮንኩን። እስከ እቲ ዝበለትካ ምንም ከይሓባእካ ሓብረኒ። ባህሪ ኣፍቃሪቱ ጽቡቕ ገይሩ ዝፈልጥ እስራኤል፣ ናይ ሎኢስ ኩራ ካብ መዓልታት ከም ዘይሓልፍ ብርእሰ ተኣማንነት ክምስክር ጀመረ። ትጋገ ኣለኻ እብለካ ኣለኹ። ኣትሪሩ ሓበሮ። እዛ ጓል ወዲኣ እያ እብለካ ኣለኹ። መልኣኽ እኮ ኣይኮነትን፣ ሰብ እያ። እሞ ምእንቲ ክትኣምን ሕጂ ዶ ደዊለ ክጽውዓ? መልሓስካ ከይተሒኽ ብጓል ኣይትምሓል። ኣፍቃሪተይ እንተደለየ የኾርያ፣ እንተደለየ ጸርጸር የብላ፣ እንተደለየ ድማ ልባ ክመልስ ጸገም የብለይን። ደዊለ ክጽውዓ እብለካ ኣለኹ። መልሲ ስለ ዘይረኸበ ደጊሙ ንዓርኩ ሓተቶ። ደሓን፣ እስከ ደውለላ። በለ ኣቢሜሌክ፣ ስምዒት ናይ ሎኢስ ይስበርን ኣይስበርን ክፈልጥ ተሃንጥዩ። እንተ መጺኣትካ ሕምምቲ ጥራይ ኢለ እየ ክገልጻ ዝኽእል። በለ ኣቢሜሌክ ክትመጽእ ከም ዘይትኽእል እናኣመነ። ደሓን፣ ብተግባር ከእምነካ እየ። ዝበለ እስራኤል ሞባይሉ ኣውጺኡ ናብ ሎኢስ ክድውል ጀመረ። ሎኢስ ከም ዝተቐበለቶ ምስ ኣረጋገጸ፣ መጉልሒ ድምጺ ከፊቱ፣ ሄሎ ሎኢስ ምቅርቲ። እስራኤል ብሸሓጢ ቃላት ምትላሉ ቀጸለ። ኣንታ ኣለኻ ዲኻ ንስኻ? በለት ሎኢስ ቅልጥፍ ኢላ። ኣቢሜሌክ ነብሱ ክኮማተር ተፈለጦ። ከምቲ ዓርኩ ዝበሎ ድማ ሎኢስ ኣይትእመንን እያ ብዝብል ስምዒት ክከታተል ጀመረ። እንታይ ሓሲብካ ደኣ ደዊልካለይ? ህዋ፣ ኣፍቃሪተይ ስለ ዝኾንኪ፣ መለሰ ቅልጥፍ ኢሉ። እንታይ ደኣ ልበይ እናፈለጥኪ ትሓትኒ? ኣብዚ ከተማ ኣለኹ። ዝጥዕመኪ ተኾይኑ ሕጂ ክትመጽኒ ትኽእሊ። መቸም ይጥዕመኒ ድዩ ኣይጥዕመንን ድዩ ከይሓተትካ ኢኻ ትዛረብ። ኣብ ቀረባ ኣለኹን። ስለዚ ተሓዘለይ፣ ክመጻካ ኣይክእልን እየ። ኣቢሜሌክ ብሓጎስ ኣጣቕዐ። ትዕቢት ዓርኩ ክስበር ስለ ዝረኣዮ ድማ ደስ በሎ። ልቡ ድማ ናይ ደስታ ከበሮ ክትድስቕ ጀመረት። ኣንቲ ሞደሌክ ስለ ዘለኹስ መዓስ ንራኸብ? እስራኤል ኢዱ ክህብ ስለ ዘይደለየ ደጊሙ ተማሕጸና። ክፈሽል ይደሊ ስለ ዘይነበረ ተስፋ ከይቆረጸ ንሎኢስ ከእምን ተጋደለ። ጽባሕ ሰዓት 7 እንተጥዒሙኒ ሕራይ። በቃ ኣብ ሳንሻይን ክጽበየኪ እየ፣ ዝበለ እስራኤል ሞባይሉ ድሕሪ ምዕጻው ብዓወት መንፈስ ንዓርኩ ጠመቶ። ኢለካ ዶ ኣይበልኩኻን? ደቂ ኣንስትዮ ሓሪቐን እንከለዋ ብዝዛረብዎ ቃላት ዝፈርደን ሰብ ዓሻ ጥራይ እዩ። ሓቂ ኣብ ስምዒት ኣብ ዝኣተወት ልቢ ጓል ኣንስተይቲ ፈጺምካ ኣይትረኽባን ኢኻ። ብዙሕ ኣይትጀሃር፣ እንተ ጥዒሙኒ ኢላትካ። ደሓን ብሓደ ስለ ዘለና እቲ ሓቂ ኣይድንጉይን እዩ። ኖህ ሸለብ ገለብ እናበለ ናብቲ ሃይለ ጫማ ዝጸርገሉ ቦታ ኣምርሐ። ካርመል ካብ ስራሕ ወጺኣ ከይትርእዮ ኣዒንቱ ንሓለዋ ልኢኹ ድማ ብፍርቂ ልቡ ንሃይለ ሰላምታ ኣቕረበሉ። ኣንታ እንታይ ደኣ ጠፊእካ? ተስፋ ቆሪጻትካ ድያ? ሃይለ ዘይሓሰበሉ ንኖህ ዘሕምም ዘረባ ደርበየ። ኣታ ወዲ፣ ኖህ ብስንባደ ናብ ከባቢኡ ኣቕባሕብሐ። ኣብ ፍቕሪ ከም ዝወደቐ ማንም ሰብ ክፈልጦ ስለ ዘይደሊ፣ ናይ ሃይለ ዘረባ ኣዝዩ ኣሰኪፍዎ ነበረ። እቶም ነቲ ዘረባ ዝሰምዑ ኣእዛን ናብ ካርመል ዘብጽሑ መጉልሒ ድምጺ ኮይኖም ይስምዕዎ ነበሩ። ኣብ ከባቢ ካርመል ትሰርሓሉ ትካል ኮንካ እባ ከምኡ ትዛረብ? ሰብ ተሰማዕካ ጽቡቕ ድዩ? ብሓውሲ ኹራ ነቐፌትኡ ኣሕለፈ። ደልየካ ነይረ። ቁሩብ ካብዚ ከባቢ ግልል ኢልና ክነዕልል ንኽእል ዲና? ምሕጽንትኡ ኣቕረበ። ሃይለ ደድሕሪ ኖህ ብምስጓም ኣብ ከዕልልሉ ዝኽእሉ ጽምዋ ቦታ ደው በለ። እንታይ እዩ እቲ ጉዳይ? በለ ናብ ስርሑ ክምለስ እናተሃንጠየ። ካልእ ኣይኮነን፣ በለ ኖህ። እቲ ወልዋል ጫማ ካልእ ከይጽበዮ እናተሰከፈ። ከምቲ ልሙድ ደብዳቤ ከተብጽሓለይ እየ ደልየ። ማኪና ኣብዛ ቅድሜና እያ ዘላ። ባዕልኻ ገለ ግበር፣ በለ ሃይለ ካብ ተሓታትነት ክሃድም ብምሕሳብ። እሞ እንተሓሊኻለይ ደኣ ብገለ መስለኹ ረኺበ መስለኹ እታ ሃይለ ሓወይ። እንተዘይጥዒምኒ ግና ካልእ ኣማራጺ ስለ ዘይብለይ ክምለሰካ እየ ግድን። እንታይ ደኣ እሞ? እሞ ኣብዚኣ ኾንካ ዶ ክትሕልወለይ? ተማሕጸኖ። ሕራይ ክሕልወልካ እየ። ግና ነታ መኪና እንተተንኪፍካያ ብኣውያት መሬት ክትብጽብጻ ስለ ዝኾነት ኣዚኻ ተጠንቀቕ። ሃይለ ናይ ካርመል መኪና ስለ ዝፈልጣ ኣብ ሓደጋ ከይወድቕ ኣጠንቀቖ። ኣይትንክፋን እየ፣ በለ ኖህ፣ ንሱ እውን ኣቐዲሙ ዘጋጠሞ ጉዳይ ከይሰሓተ። ካርመል ምስ እስራኤል ዝገበረቶ ቆጸራ ብኣዝዩ ምስጢራውን ጥንቃቐን እያ ሒዛቶ። ኣፍቃሪኣ ኣብ ኣስመራ ስለ ዝነበረ፣ እቲ ሓበሬታ እንተበጺሕዎ ክፍጠር ዝኽእል ጸገም ከይኮነ እንከሎ የሕስባ ብምንባሩ፣ ቆጸራኣ ዋላ ንሓብታ ከይተረፈ ኣይተዛረበትሉን። ናብ ቆጸራኣ ቅድሚ ምብጋሳ ሓደ መዓልቲ ኣብ መኪናኣ ሓደ ኣገዳሲ ሰነድ ጸኒሕዋ። እቲ ሰነድ ተንቀሳቓሲ ስእሊ ናይቲ ደብዳቤ እናሰንደወ ዝስወር ዝነበረ ሰብ ምዃኑ ድማ ብዓይና ኣረጋጊጻ ነበረት። ካርመል ኣብ ማኪናኣ ተደጋጋሚ ደብዳቤታት ክጸንሓ ምስ ጀመረ፣ ካልእ ኣማራጺ ስለ ዘይነበራ ምዕብልቲ ካሜራ ኣብ መኪናኣ ገጢማ ነበረት። እዛ ካሜራ ካብ 5 ሜትሮን ትሕቲኡን ናብ ማኪናኣ ዝቐርብ ዝኾነ ሰብ ከም እትስእል ኮይና እያ ተዳልያ። ኖህ ግና እዚ ከይፈለጠ ሃይለ እናሓለወሉ ናብ ማኪና ካርመል ተጸጊዑ ደብዳቤኡ ስሊኹ ተዓዊተ ኢሉ ናብ ዝመጽኦ ተመሊሱ ነበረ። እታ ኣብ መኪና ዝተገጥመት ካሜራ ምስሉ ሰኒዳ ከም ዘትረፈት ኣይፈለጠን። ካርመል ኣብ ዘዳለወታ ካሜራ ተቐሪጹ ዝጸንሐ ምስሊ ሰብ ናይቲ ዝተጸበየቶ እስራኤል ብዘይምዃኑ ኣዝያ ሰንቢዳ እያ። እቲ ዝረኣየቶ ናይ ካልእ መንእሰይ ምስሊ ንጥርጣሪኣ ናብ ካልእ ኩርናዕ ወሲድዎ ነበረ። እስራኤል ዝለኣኾ መንእሰይ ዶ ደኣ ኮይኑ? ሓተተት ነብሳ። እስራኤል ምስ ዘለዎ ክብሪ ከምኡ ክገብር ኣይክእልን እዩ። ግምታ ገለጸት። ፍቕሪ ደኣ ክብሪ ይፈልጥን እዩ እምበር። ንዘለዓለቶ ሓሳብ ባዕላ ኣፍረሰቶ። ካርመል ኣብ ቦታ ቆጸራ በጺሓ ካብ ማኪናኣ ወረደት። ርእሰ ተኣማንነት ከዲዖማ ፍርሂ ሙሉእ ብምሉእ ተጻዒንዋ ብምንባሩ ከም ጓል ዛግራ ነግፈረግ ትብል ነበረት። ውሽጣ ንፍርሃ ዘዕብዮ ድምፅታት ከቃልሕ እንከሎ ትርግታ ልባ ድማ ህርመታ ኸተዛይድ ትሰምዓ ነበረት። ከባቢኣ እናማዕደወት "እንተኾይነ እየ ክንዲ ዝፈርሕ ዘለኹ?" ነብሳ ሓተተት። ካብ ባዶ ተበጊሳ ክትፈርሕ ከም ዘይብላ እናኣመነት። ናኦድ ከይፈልጥ ድዩ ስጋተይ? ኣብዚ ሕጂ ሰዓት እንተፈለጠ ክሓይሽ እዩ። ምኽንያቱ ንሱ ጥራይ እቲ መፍትሒ። ድሕሪ ሕጂ ልበይ ምስ ናኦድ ክትቅጽል ኣይኮነትን። ዘይፈለጥክዎ ሰብ ንውሽጠይ ክብሕት ኣፍቂደሉ እየ። ምናልባት እዚ ዝሓስቦ ዘለኹ ሰብ ከም ትጽቢተይ እንተዘይኮይኑ ጥራይ እየ ንናኦድ ክምለሶ ዝኽእል። ኣእምሮኣ ብዋሕዚ ሓሳባት መሊኡ እንከሎ ኣእጋራ ግና ብንቡር ኣሳጉማ ናብ ቦታ ቆጸራ ኣተዋ። ካርመል ናብ ገጻ ዝወረደ ጸጉራ ንድሕሪት መሊሳ ናብቶም ኣብ ሆቴል ሳንሻይን ዝረኣየቶም ተገልገልቲ ኣቕባሕብሐት። እንተኾነ ኣብ ነፍሲ ወከፍ ተገልጋሊ ዘዕለበቶም ኣዒንታ ብዘይ ፍረ ተረፉ። ቆጸራ ክጠልመኒ ድዩ? ተጠራጠረት። ክብራ ኣብ ሓደጋ ከይወድቕ ድማ ስግኣት ተሰምዓ። እስራኤል ስለ ዘይፈልጣ ምልክት ክገብረላ ከም ዘይክእል ፈሊጣ በቲ ኣብ ሆቴል ሳንሻይን ዝነበረ ደብዛዝ መብራህቲ ተሓጊዛ ዳግማይ ፍተሻኣ ቀጸለት። ኮይኑ ተሪፉ ከተለልዮ ትኽእል ንሳ ጥራይ ብምንባራ ጻዕራ ከተቋርጽ ኣይከኣለትን። ንእስራኤል ኣብ ገበር ናይ መጽሓፍቱ ብዝርከብ ስእሉ ከም ዘይትስሕቶ ተስፋ ኣሕዲራ ነበረት። እንተኾነ ተግባራ ኣሳልጦ ስለ ዘይረኸበትሉ መቐመጢ ሒዛ ክትድውለሉ ብምሕሳብ ኣብ ሶፋ ተረይዐት። ካብ ቦርሳኣ ሞባይል ኣውፂኣ ድማ "ኣበይ ዲኻ ደኣ ዘለኻ?" ብምባል ቅልጥፍ ኢላ ሓተተት። "ኣብ ውሽጢ ኣለኹ። ካብ ማዕጾ ንየማን ወገን ሰማያዊ ካምቻ ተኸዲነ ጽበየክ ኣለኹ።" እስራኤል ሓበሬታ ሃባ። ካርመል ኣብ መንጽራ ኮይኑ ይዛረብ ምንባሩ ስለ ዝረኣየቶ እናኽመስመሰት ናብቲ እስራኤል ዝተቐመጠሉ ቦታ ክትምርሽ ብድድ በለት። እስራኤል እውን ስለ ዘስተባህለላ ንኽብራ ካብ መቐመጢኡ ተስአ። "ኣነ መጽእ ኣለኹ፣ ኣብኡ ጽንሐኒ" ብምባል ቅድሚ ካርመል ስጉምታ ምቕጻላ ኣንፈቱ ናብኣ ገበረ። "ከመይ ኣለኺ?" ኣዒንቱ ኣብቲ ከም ጸሓይ ዝደመቐ ገጻ ተኺሉ ኢዱ ንሰላምታ ዘርግሐ። ቁንጅናኣ ርእሰ ተኣማንነቱ መንዚዑ ኣሳጉሙ ክቕይር ኣገደዶ። "እንታይ ዓይነት ፍጥረት ደኣ ኣላ?" ብምባል ነየናይ ክፍሊ ኣካላታ ጠሚቱ ነየናይ ሸለል ከም ዝብል ጠፊእዎ ተዓኒዱ ተረፈ። ኣብ ሙሉእ ህይወቱ ሳሕቲ ጥራይ ዘጋጠሞ ባህርያዊ መልክዕ ንሓሳቡ ዘራሪጉ ንስዕረት ኢዱ ኸልዕል ገዲድዎ ነበረ። ካርመል ንጽባቐኣ ኸተጉልሕ ዝተጠቕመትሎም መጸባበቒ ስለ ዘይረኣየላ እውን ኣድናቖቱ ክዓዝዝ ዝገበረ ኣጋጣሚ ነበረ። "ከመይ ትኸውን ኣለኻ እስራኤል?" ኢዳ ንሰላምታ ዘርጊሓ ንእስራኤል ዝጨበጠት ካርመል ካብቲ ድራስን ንላዕሊ ርእሰ ተኣማንነት ተጎናጺፋ ነበረት። "ኮፍ በሊ።" ኢዱ ናብ መቐመጢ ዘመልከተ እስራኤል ካርመል ክሳዕ ትቕመጥ ደው ኢሉ ተጸበያ። ካርመል ክምስታ ኣሰንያ ምስጋናኣ ብምግላጽ ብኹርዓት ተቐሚጣ ንሱ እውን ክቕመጥ ኢዳ ኣመልከተትሉ። ኣዒንቲ እስራኤል ናብ ኣሳሲቲ ኣቋመታ። መብረ እንተኾኖ ብምሕሳብ እዩ ኣድህብኡ ቀይሩ። ኣዒንቱ ካብ ቁጽጽሩ ወጻኢ ኣብ ልዕሊ ካርመል ተሰኪዐን ስክፍታ ክፈጥራሉ ጀሚረን ነበራ። ጽቡቓት ናህደንቲ ኣዒንቲ ዝያዳ እየን ዘስተውዕላሎም ስለ ዝብል ካርመል ካብ ጠመትኡ ክትሃድም ኣብ ጸገም ከይሸማ ክጥንቀቕ ከም ዘለዎ ፈለጠ። ከመይ እሞ? ኣዒንቱ ንኣሳሰይቲ ካብ ምቁማት መሊሱ ዕላል ከፈተ። ደሓን ኢና። ክምስታ ከየጉደለት መለሰትሉ። ዝሓጎሳ ካብ ምንታይ ኮን ብገስ ኸውን? እስራኤል ነብሱ ሓተተ። ምሳይ ምርኻባ ከም ዓብዪ ዕድል ቆጺራ ደስታ ተስተማቕር እንተላ መቸም ኣዝየ ዕድለኛ እየ ብምባል ሓሰበ። ሓንቲ ካብተን ኣድነቕትኻ እየ። ሓንቲ መዓልቲ ከም ዝላለየካ ርግጸኛ ኮይነ ነዊሕ ዝተጓዓዝኩ ብምዃነይ ድማ ናይ ሎሚ ኣጋጣሚ ከም ፍልይቲ እየ ዝሓስባ። ሕጂ ድማ ኢላ ዘረባኣ ከይወደአት ሰሓቕን ጸቕጥን ተሓዋዊሶም ከም እተኽመስምስ ገበርዋ። ኣነ እምበር ዕድለኛ፣ መለሰ እስራኤል ብዝሰምዖ ኣድናቖቱ ክቱር ሓጎስ ተሰሚዕዎ። እቲ ዝውሕዘሉ ዝነበረ ናይ ኣድናቖት መግለጺ ፍሉይ ሓጎስ ፈጢሩሉ ነበረ። ንመጽሓፍቲ ኣንቢብኪ ተገዲስኪ ክትድውልለይ ብምኽኣልኪ ልዕሊ ኩሉ ከመስግነኪ ደሊ። እሞ ኣድናቖት ጥራይ ድዩስ ወላ ነቐፌታ እውን ኣለኪ እዩ? እናኸመስመሰ ሓተታ። ንሕጂ ኣድናቖት ጥራይ እዩ። ካልእ መዓልቲ ግና ነቐፌታ ህልወኒ ኸውን እዩ፣ በለቶ ንእግረ መገዳ ንተወሳኺ ርክብ ዕድል ክህባ እናሓተተት። እስራኤል ዳግማይ ክራኸቡ ብተዘዋዋሪ መገዲ ካርመል ሕቶ ስለ ዝቐረበትሉ ኣዝዩ ደስ ኢልዎ ብልቡ ንኣምላኹ እናመስገነ፣ ጸገም የለን። ኣድናቖት ጥራይ ግና ሓቀኛ ምስሊ ጸሓፊ ዘንጸባርቕ ኣይኮነን፣ በላ። ደንጉያ ዝመጸት ኣሳሳይት ኣብ ልዕሊኦም ዘዘው በለት። እንታይ ክትሰቲ? ስማ ብምርስዑ ቅር እናበሎ ሓተታ። ስም ሰብ ኣብ ልዕሊኡ ዝህሉ ተገዳስነት ዝገልጽ ብምንባሩ ካርመል ዘይተገደሰ ከይመስላ ስክፍታ ተሰምዖ። ማኪያቶ ዶ ክሰቲ? ሕቶ ዝመስል ግብረ መልሲ ሃበት። ድላይኪ፣ ዝበለ እስራኤል ንገዛእ ርእሱ ሻሂ ኣዘዘ። እንታይ ኢና በዲልናያ ግና? ክልቲአን መሳርሕቲ ሻሂ ኣብ ዝሰትያሉ ዝነበራ እዋን ዘልዓልኦ ዕላል ኣብ ስምዒት ኣትየን ቀጸልኦ። ሰናይት እያ ብስምዒት ንዮዲት ትሓታ ነይራ። እንታይ እሞ ፈሊጥና ኢልክና ኢኺ? ንዓመታት ብዘይ ዝኾነ ጸገም ከም ዘይሰራሕና፣ ሕጂ ሃንደበት ከም ጸላእቲ ክትርእየና ኣዝዩ ዝገርም እዩ። ዮዲት ኣስተማሰለት። ብሰንካ እኳ ኢና ንሓፍታ እውን ለኪምናያ ዘለና። እምበር ንሳስ ዝገበረትና የብላን። እንታይ እሞ ጌርናያ ዲና? ክትኣቱ እንከላ ሰላም ኢልናያ ኢና መስለኒ። እንታይ ከ ክንገብር ንኽእል? ኣብ ስክፍታ እኮ እያ ሸሚማትና። ንዓ ዝፈልጡ ሰባት ሰላም ክንብሎም ይኹን ክንቀርቦም ትደሊ የላን። ምኽንያቱ ምስጢራታ ንብትን ኮይኑ እዩ ዝስምዓ ዘሎ። በዚ ተሓሳስባ እዚ ትጥምተና እንተኾይና እንታይ ክንገብር ንኽእል? ሕማቕ ናታ ከም ንሓስብ ድያ ትፈልጥ? እዋይ ናይ ሰብ ነገር። ገሪምዋ ርእሳ ድሕሪ ምንቕናቕ ከም ኣብ መድረኽ ዝደየበ ሰባኺ ኣእዳዋ እናንቀሳቐሰት ክትዛረብ ጀመረት። ናኦድ እውን ክሓተና ስለ ዘይከኣለ እምበር ከም ዘስተብሃልኩሉ ተኾይኑ ኩነታትና ኣዝዩ እዩ ጨኒቕዎ ዘሎ። ኣስተብሂልኩሉ እንተኾንክ ድማ ከይደ እውን ኣይበለናን። ኣነ ከምኡ ጠባይ ኣይፈልጠሉን እየ። ካብ ደቡብ ኣፍሪቃ ዘምጽኦ እውን ኣይመስለንን። እንታይ ግድኺ? ስራሕ ከተውጻና እያ። ጥርጣሪኣ ገለጸት ዮዲት። በጃኺ ሰኑ ሓፍተይ፣ እዚ ጉዳይ ተቐላጢፍና መፍትሒ ክነናድየሉ ንፈትን። እቲ መንጎና ተፈጢሩ ዘሎ ጸገም ብኢህን ምሂን ክንፈትሖ ንካርመል ረኺብና ነዘራርባ። ገጽ ክትከልኣና እያ። ብጎቦ ጎቦ ብዕላል ኣምሲለ ክሓታ ፈቲነ እየ። ግና ከም ትፈልጥያ ዕጹው ዕጹው እያ ኣቢላትኒ። ሓቂ ሓይሽ ንነብሳ ክትከላኸል እምበር ንዓና ክትጎድእ ትገብሮ ዘላ ኣይመስለንን። እቲ ዘሕዝን ግና እንታይ ድዩ? ከምዚ ዓይነት ጠባይ ተርእየና ዘላ ደብዳቤታት ክመጻ ካብ ዝጅምር ብምዃኑ ገለ መፍትሒ እንተዘይተረኺብዎ ኣብ መንጎና ስምምዕ ክፍጠር ክኽእል ኣይኮነን። ክልቴና ደብዳቤ ይመጽእ ምህላው ምፍላጥና እዩ ጸገም ፈጢርና ዘሎ። ኣዒንትና ዘይድፈን ዝነበረ ጓለይ። እንታይ እዩ እቲ ጸገም እኳ ክርድኣኒ ኣይከኣለን። ክትግምት ስለ ዘይከኣለት ኣንጸርጸረት። ምናልባሽ ምስቲ ደብዳቤ ዝጽሕፈላ ዘሎ ሰብ ንተሓባበር ዘለና መስላ ከይህሉ። ከምኡ ዓይነት ጥርጣረ ከይህልዋ እየ ነዘራርባ ዝብለኪ ዘለኹ። መሓዛይ እንተገበርኳስ እንታይ እዩ ሽግርካ? ዛይድ ነቲ ርእሱ ኣድኒኑ ብዘይተገዳስነት ዝሰምዓ ዝነበረ ሓዋ ሕቶኣ ወርወረትሉ። ከም ሰብ ደስ ትብል፣ ናብ ሰብ ክትቀርብ ክቱር ድሌት ስለ ዘለዋ ክመሓዘዋ ሓሲበ ኣለኹ። ብኣይ እንዲኺ ፈሊጥክያ? ኣንጸርጸረንኦ። እንታይ ኮንኪ ቅድሚ ሕጂ መሓዛኺ ክትገብርያ ዘይፈተንኪ? እንታይ እዩ እቲ ምኽንያት ኣብዚ እዋን እዚ ንካርመል መሓዛኺ ክትገብርያ ትደሊ ዘለኺ? እቲ ምኽንያት ንሱ ምዃኑ ዝጠርጠረኖ መልሲ ክትህብ ብህንጡይነት ተጸበየ። ንስኻ እምበር ክመሓዘዋ ዘይደለኻሉ ምኽንያት ንገረኒ። ክትገብሮ ዝግብኣካ ነገር ዘይገበርካስ ንዓይ ምስ ካርመል ካብ ምምሕዛው ክትክልክለኒ? ብጉዳየይ ክትዛረቢ ኮነ ሓፍተይ ምዃንኪ ክትፈልጠኪ ኣይደልይን እየ። ምኽንያቱ ንሳ መሓዛኺ እንተኾይና ብዛዕባይ ክትፈልጥ እያ። እዚ ድማ ንዓይ ኣዝዩ ሓደገኛ እዩ። ይርድኣኪ ዶ ኣሎ? እሂ፣ ብኣይ ስለ ዘይትኾርዕ ድዩ? ኣቲ ጓል ከምኡ ይወጻንን። ሓረቐ። እንታይ ኢኺ በቲ ባዕልኺ ዘበገስክዮ ሓሳብ ትሰዓሪ? ጉዳየይ ባዕለይ ክፈትሕ እየ፣ ሕደግኒ እብለኪ ኣለኹ። ንስኺ መሓዛኣ ኮንኪ ተምጽእዮ ነገር ዋላ ሓንቲ የለን። እንታይ ከ ክትዕልያ ኢኺ? መራኸቢ እኳ ዘይብልክን። ንሳ ጓል ሃብታምን ብመኪና ትሸራሸርን ጓል። ንስኺ ከም ዓንዳፍ ደርሆ ገና መሬት ካብ ምጽዕታር ዘይወጻእኪ። ዕላልክን እውን መራኸቢ የብሉን። ንስኺ ብዛዕባ ገዛውትናን ጎዳጉዱን ክትዛረቢ እንከለኺ፣ ንሳ ብዛዕባ ዓይነታት መካይን ክትዕልለኪ ትኽእል እያ። ዕላሎም እግርን ከበሮን ዝኾኑ ሰባት ድማ ክበኣሱ እምበር ክሰማምዑ ኣይክእሉን እዮም። ዛይድ ዘረባ ሓዋ ኣብ ክንዲ ዘሕርቓ ብኣንጻሩ ኣስሓቓ። እሞ እዚ ደኣ ኣቐዲምካ ንስኻ ክትሓስበሉ ዝግባእ ዝነበረ እንድዩ ነይሩ። ኣብ መንጎኹም ከምዚ ትብሎ ዘለኻ ናይ ደረጃታት ፍልልይ ከም ዘሎ ትፈልጥ እንተ ነይርካ፣ ንካርመል ከተፍቅራ ኣይነበረካን። ንሱ ድማ እዩ ንኸይትዛረባ ማዕጾ ኮይኑ ሒዝካ ዘሎ። ኣነ ግና ብዛዕባ ንጹህ ምሕዝነት እየ ዝዛረብ ዘለኹ። ንጹህ ምሕዝነት ሰብ ምዃን ጥራይ እዩ ዘድልዮ። ኣነ ድማ ሰብ ብምዃነይ ጥራይ ምስ ሰብ ክላለ ከም ዝኽእል እየ ዝኣምን። ከተረድኦ ፈተነት። መበል 25 ክፋል ገያሺት ልቢ ተኸታታሊት ልበ ወለድ ዛንታ ኣብዚ ትፍጸም። መበል 26 ክፋል ኣብ ዝቕጽል ተኸታተሉ።